ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ከምዚ ዝብል እዩ። ካብ ሕብረት ኣሕዋት ዝፈልየና ድምጺ ካብ ኣምላኽ ኣይኮነን። ርኢኹም፣ ኩሉ ግዜ ኢቭን ኣብ ውሽጥና ንቕበሎም ድምጽታት ከም መጠን ፍልጠትና ኢና ንቕበሎም። እንተ ደኣ ፍልጠትና ኣዝዩ ድሩት ኮይኑ፣ ወላ ነቲ ናይ ኣምላኽ ዘይኮነ ፍልጠት፣ ነቲ ናይ ኣምላኽ ዘይኮነ ድምጺ፣ ድምጺ ኣምላኽ ኢልና ክንቅበሎም ንኽእል ኢና። ንምንታይ መሲልኩም? ሰብ በቲ ኣብ ውሽጡ ኣትዩ ዘሎ ፍልጠት፣ በቲ ፍልጠት ብኡ እዩ ዝርኢ፣ ብኡ እዩ ዝሰምዕ። ስለዚ ገለ ገለ ሰባት ፍልጠቶም ጌጋ እንድሕር ኮይኖም፣ ኢቭን ደሕልፉልካ መልእኽቲ፣ ደቕበልዎ ድምጺ ሮንግ ክኸውን ይኽእል እዩ። ንምንታይ? በቲ ዘለዎ ፍልጠት፣ በቲ ረኺቦሞ ዘለዎ ፍልጠት ብኡ ገይሮም ስለ ዝትርጉሙ። ብኡ ገይሮም ስለ ዝትርጉሙ። ባይ ዘ ወይ፣ በቃ ልበይ ኢሉኒ ዝብል ኣዘራርባ ኣሎ። ኦኬ፣ let me tell you something። ኩሉ ኣብ ውሽጠይ መጺኒ ትብልዎ፣ እቲ ሓቂ ኣብ ውሽጢ ኣላ ስለ ዝብል መጽሓፍ ቅዱስ፣ ኩሉ ኣብ ውሽጠይ መጺኒ ትብልዎ፣ ኩሉ ካብ ኣምላኽ እዩ ማለት ኣይኮነን። ኖ፣ ኖ፣ ኖ። ካብ ኣምላኽ ዘይኮነ ነገር ብዙሕ ናብ ውሽጢ ክመጸካ ይኽእል እዩ። ግን ካብ መንፈስካ ድዩ ዝወጽእ ዘሎ፣ ብደገ ድዩ ዝኣቱ ዘሎ ኣይትፈልጥን ኢኻ፣ ኣብ ውሽጥኻ ጥራሕ ስለ ትሰምዖ ዘለኻ እቲ ድምጺ ማለት እዩ። ሓቂ ግን ኣየናይ እንድሕር ኢልኩምኒ፣ ኣምላኻዊ ዝኾነ ነገር ካብ ውሽጢ እንተ ደኣ መጺኡ ብመንፈስ ቅዱስ፣ እዚ እዩ እቲ ሓቂ። ርኢኹም፣ ካብ መንፈሱ ዘይኮነ ምንም ዓይነት ነገር ኣብ ውሽጥኻ ድመጽእ ዝመልእ ኩሉ ግን ሓቂ እዩ ማለት ኣይኮነን። ስለዚ ገለ ገለ ኣብ ውሽጥና መጺኦም ንቕበሎም፣ ልበይ ኢሉኒ ኢልና ንውስኖም፣ ኣብ ብዙሕ ክሳራታት ደእትዉና ኣለዉ። ቅድሚ ልበይ ኢሉኒ ምባልካ፣ ቢ ሹር እቲ ኣብ ውሽጥኻ ዘሎ ካብ ኣምላኽ ምዃኑ ርግጸኛ ዲኻ? እግዚኣብሔር ከም ዝበለኪ ርግጸኛ ዲኺ? ኣምላኽ ኢሉኒ እንድሕር ኢልኪ ድማ፣ እቲ ኢሉኒ ትብልዮ ዘለኺ ምስ ናይ እግዚኣብሔር ቃል ደይጋጮ ክኸውን ኣለዎ። እንተ ደኣ ምስ ሓሳብ ኣምላኽ ድጋጮ ኮይኑ፣ ወላ 1000 ግዜ ርግጸኛ ኹን፣ ኣምላኽ ኢሉኒ ኢልካ ኣምላኽ ኣይበለካን። ስለዚ ኣብ ውሽጠይ ተሰሚዕኒ ኣይኮነን እቲ ጉዳይ፣ ኣምላኽ ኢሉኒ ድዩ እቲ ጉዳይ። ስለዚ ካብ ሕብረት ኣሕዋት ዝፈልየኩም፣ ካብ ቤተ ክርስቲያናት ዝፈልየኩም፣ ካብ ቸርች ዘውጸኩም፣ ድበዝሐ ግዜ ካብ ሕብረት ዝፍለዩ፣ ቤተ ክርስቲያኖም ዝገድፉ ድበዝሐ ግዜ ሰባት ከምዚ ዓይነት ኣጋጣሚታት ደጋጥሞም፣ ጸላኢ እዩ ደሲቭ ዝገብሮም፣ ዲያብሎስ እዩ ዝጻወተሎም፣ ኣምላኽ ኣይኮነን መሪሑ ደውጽኦም። ኣዝዮም ድቑጸሩ እዮም ብናይ እግዚኣብሔር ምርሒት ነቲ ናይ ኣምላኽ ኣጀንዳን ዕላማን ካብቲ ስፍራ ተተኣልዮም ናብቲ ኣምላኽ ዝደለዮም ክኸዱ ይኽእሉ ይኾኑ። እግዚኣብሔር ብዕላሙ ሓደ ነገር ክገብር ይኽእል ይኸውን። ድበዝሑ ግን ካብ ቤቶም፣ ካብ ቤተ ክርስቲያኖም፣ ካብ ሕብረት ናይ ኣሕዋት ዝፍለዩ ብናይ ስጋ ድሌት፣ ብናይ ስጋ መግዛእቲ፣ ብናይ ጸልማት ድምጺ እዮም ዝወጹ። ተተንኪፈ ኢሎም እንድሕር ድወጹ ኮይኖም፣ ምኽንያቱ ስጋውያን እዮም። ረእዩ ኣሕዋት፣ መጽሓፍ ቅዱስ ስለ ሕብረት ከምዚ ይብል። መዝሙር ዳዊት 133፣ "እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ።" That's it። ኣሕዋት ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ዋይ ንሕብረት ትገድፍ? ምኽንያቱ መጽሓፍ ስለ ሕብረት ክዛረብ ከሎስ ክንደይ ሰናይን ክንደይ ጥዑምን እዩ። ከመይ ኢልካ ኢኻ ነዚ ሰናይን ጥዑምን ኣምላኽ ኢሉኒ ኢልካ ትገድፎ? ከመይ ኢልኪ ኢኺ ነዚ ሰናይን ጥዑምን ጸጋ ዝፈሰሉ ስፍራ ገዲፍኪ ኣብ ገዛኺ ትዕጸዊ? ዋይ? ዋይ? ምኽንያቱ ኣብቲ ስፍራ እቲ ዘይምኻድኪ፣ ኣብ ገዛኺ ምዕጻውኪ፣ ብዙሕ ነገር ኣብ ህይወትኪ ትኸስሪ ከም ዘለኺ ተስተውዕልን ዲኺ? ብዙሕ ነገር ኣብ ህይወትካ ትኸስር ከም ዘለኻ ኣይተስተውዕልን ዲኻ? ገለ ገለ ሰባት ካብ ቤተ ክርስቲያን ምጥፋእና እኮ ብዙሕ ነገር ይጎድለና ከም ዘሎ ይርድአና ኣሎ እዮም ዝብሉኻ። ግን ከኣ የተሓሳስበካ፣ ይርድአና ኣሎ እንዳበሉ ንዝጎድሉሉ መንገዲ ርእሶም ደጋጊሞም ክቡ ከለዉ ትርኢ። እዚ ዕሽነት እዩ። ንዝጎድአካ፣ ንዝዕንቅፈካ፣ እሞ ኸኣ ይፈልጦ ኣለኹ እንዳበልካ ርእስኻ ንዕኡ ትህብ እንድሕር ኮንካ ዕሽነት እዩ። ኣነ ሎሚ ክነግረኩም፣ ብዙሕ ነገራት ኣብ ህይወትና ንሕና ባዕልና ካብቲ ዝጠቕመና ስፍራ ስለ ንወጽእ ኢና ነምጽኦ ዘለና። ሕብረት ኣገዳሲ እዩ። ሕብረት ኢምፖርታንት እዩ። እቲ ኣባና ዘሎ መንፈስ ቅዱስ ብኣናን ብሕብረትን ከም ዝሰርሕ ኣይንረስዓዮ። ብኽልቲኡ ክንረኽቦ ኣለና። እንተ ደኣ ብሕብረት እቲ ጸጋ ደይትካፈሎ ኾንካ፣ ነቲ ኣባኻ ዘሎ መንፈስ እኳ ምስኡ ብትኽክል ሕብረት ክትገብር ክትሽገር ትኽእል ኢኻ። ሕብረት ጽቡቕ እዩ። ሕብረት ጽቡቕ እዩ። ሕብረት ኣይተቃልሉ። መጽሓፍ እንታይ እዩ ዝብል? ክልተ ወይ ሰለስተ እኳ እዩ ዝብል። ብስመይ እንተ ተኣከብኩም፣ ብትልምንዎ እንተ ተሰማዕኩም፣ ኣነ ኣለኹ ማእከልኩም እዩ ዝብል። ይሲ ኣምላኽ ንዘለዎ ነገር ንምንታይ ትገድፎ? ኣምላኽ ንዘለዎ ነገር ንምንታይ ትገድፍዮ? ንምንታይ ኢኺ ናይ ጸላኢ ሽምገላ ደይተስተውዕልሉ? ርእዩ፣ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። ርኢኹም፣ ኣብኡ ቅብኣት ኣሎ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ርኢኹም፣ እግዚኣብሔር ኣብኡ በረኸትን ህይወትን ኣዚዙ እዩ። ኣነ ሎሚ ክነግረኩም፣ ኣብ ሕብረት ህይወት ኣሎ እዩ። ኣብ ሕብረት በረኸት ኣሎ እዩ። ኣብ ሕብረት ትካፈልዎ ጸጋ ኣሎ እዩ። ንምንታይ ኢኹም ብዘይጠቅም ንኣሽቱ ነገር ሕብረትኩም ጠንጢንኩም ትወፁ? ንምንታይ ኢኹም ብዘይጠቅም ንኣሽቱ ነገር ሕብረትና ገዲፍና ንወፅእ? ካብቲ ተጎዲእናዮ ንብሎ ዘለና እኮ እቲ ዝጠቕመና ነገር ኣብኡ ይበዝሕ። ርኢኹም ኣሕዋት፣ ስጋውያን ስለ ንኸውን ዘለና ኢና ከምዚ ኮይነ፣ ከምዚ ኮነ ኢልና ስለ ርእስና ጥራሕ ንሓስብ ዘለና። ስጋውያን እንተ ደይ ንኸውን ነርና፣ ስለ ርእስና ምሕሳብ ኣቋሪፅና፣ ስለቲ መንፈሳዊ ነገር፣ ስለ ሓሳብ ኣምላኽ ክንርኢ ምጀመርና። ንኣምላኽ ዘኽብር ኣየና እዩ ክንብል ምጀመርና። ክልተ ነገር ክነግረኩም። ስጋውያን ዝውስንዎ ውሳኔ ንዕኦም ብድምችኦምን ብዝተሰምዖምን እዮም። መንፈሳውያን ግን ንስምዒቶም ሓሊፎም፣ ንናይ ስጋኦም ነገር ሓሊፎም፣ ፍቓድ ኣምላኽ ድዩ ኢሎም እዮም ዝውስኑ። ስለዚ ፍቓድ ኣምላኽ ድዩ ኢልክ ናብ ምውሳን ክትመፀለኪ፣ ሎሚ ክነግረኪ፣ ሕብረት ክትገድፊ ፍቓድ ይኮነን። ቤተ ክርስቲያን ክትገድፉ ፍቓድ ይኮነን። ሕብረት የድልየኩም እዩ። ቤተ ክርስቲያን የድልየኩም እዩ። ንኹልና ኣሕዋት ሓቢሮም ክነብሩ ሰናይ ኢሉ እዩ። ገጽኩም ምስ ረኣና ተሓጎስና ኢሉ እዩ። ገለ ንምጽናዕኩም ጸጋ ዝኸውን መታን ከካፍለኩም ክርእየኩም ይናፍቐኩም ኣለኹ ኢሉ እዩ። ርኢኹም፣ ንሕና ክንከይድ ከለና ናብ ሕብረት ነሕልፎ ነገር ኣለና፣ ንቕበሎ ነገር ኣለና። ስለዚ ካባኹም ትቕበልዎ ነገር ኣብቲ ሕብረት ኣሎ፣ ንስኹም ድማ ትቕበልዎ ነገር ኣብቲ ሕብረት ኣሎ። ስለዚ ኣሕዋት፣ ካብ ሕብረት ዝፈለየኩም ድምፂ፣ ኣብ ገዛኹም ኮፍ ዘብለኩም ድምፂ፣ ብዙሕ ጸሎት ኣየድልየኩምን እዩ። ነዚ በዚ ቃል ኣምላኽ መሰረት ካብ ኣምላኽ ኣይኮነን፣ ረጊጽኩሞ ሎሚ ውፁ። ኣምላኽ ሰማይ ድማ ብኩሉ ነገር ክረድአኩም እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ሰድሌኩም ሓገዝ ክንልእኸልኩም ኢና። ሻሎም።